ዋይ ዛይድ፣ ትምህርተይ ከይወዳእኹ ምስ ኮራርምቶም እኳ ይብርሁኒ። ኣበይ ዘለዉ ዓንጃላት ደኣ እዮም እዚኦም? ዋይ! ብስራት ነፍቀርቲ ፊልም። መርዓዊ ኸይሓዛ ዘርእስታ ሓዳስ ኮሜድያዊት ድራማ ኣብ ህድሞና ነባሪት ተዳልያትልኩም ከም ዘላ ብሓጎስ ነበስር። እንታይ እቲ መምጽኢኻ እንታይ እዩ? እወ፣ ኣያ እንታይ ድዩ መሲልካ? ብዕራይ ክትበኒ ደልየ። ብዕራይ። ብዕራይ። ኣቦ ጓል፣ ማለትስ ሕጊ ኣቦታትና ደኣ ኮይኑ እምበር፣ ኣቦ ጓል፣ ጓሉ መልሚሉ እንዳሃበካሲ። 200 ግራም ንሽልማ ኣለና። በል 300 ግራም ሸሊምዋ። እቶም ገዛኸ ገዝሚ የኹርዑና ድዮም? ማለተይሲ፣ ድኳነይ ገይረ ኣብኣ ከለኹ ኣብታ ዓደይ ኮፍ ምበልኩ ምስ ሰበይተይ። ኣብኣ ከሎ ናይቲ ወታእ ሓውኺ እንድዩ ወሲዱ። ወሊዱ? ኣበይ ወሊዱ? ደም ውለዲ። ኣነስ ወሊዱ ኢለ። መርዓዊ ከይሓዝካ ዓርኪ ምንዳይ፣ መርዓት ከይሓዝካ መሓዛ ምሕራይ፣ ከመይ ከመይ ይኸውን እቲ ጉዳይ? ንኽልተ ገጻት ትዕቢትን ትሕትናን፣ ብድዐን ልቦናን ኣጋጢማ፣ ውድቀት መን ከማይ ባህሊ እተርኢ፣ እናዋዘየት ትምህር ኮሜድያዊት ድራማ። በሉ፣ ኣነ እውን ሙልቕ ኢለ ጠሓሒነ ክመጽእ እሞ፣ ውራይ ምልዋሰይ ክገብር። ደሓን ርሑስ መርዓ ይግበሮ። ኣይፋሉን፣ ኣይፋሉን። ኩላ እዛ ዓዲ ወርቂ ክትኣርያ ትውዕል ዘላ እሞ፣ ንዓኽን ነታ መርዓትን ዝኸውን ጎባጉብን ኣስተሊንን ክኣሪ ክወፍር ኢለ። እቲ ጉዳይ ጅምር ኣቢልኩሞ ጸኒሕኩምና እምበሪ። ዋእ፣ ኣታ ደቂ፣ ሃባ እተን ኣንስቲ ግበራ ኣበለን ህዉኻት እዮም ዝመስሉ። በቲ ኩሉ ዘጸብቐሎም ህቡባት ኮሜድያንስ፣ ስምኦን በየነ ታፍላ፣ ሃብቶም በየነ መጺጽ፣ ሄለን ሪያለ ጓል ሪያለ፣ መትከል ኢዮብ፣ የማነ መብራህቱን ካልኦትን ዝተዳለወት ኣብ ሓጺር ግዜ ኣብ ከብሒ ጥበብ ዝኾነት ህድሞና ነባሪት ተዳልያትልኩም ኣላ። ደራስን ዳይረክተርን ሃብቶም በየነ መጺጽ። ጸጉራ ዘው ዝበለ ሕቖኣ ድኸደነት ትርኢ እሞ ብቕድሚኣ ሕልፍ እንተበልካስ ዓይኒ ድያ በላ ዓይኒ መጠቃ። ሓሳዊ መንካዕ። ላፋ በዚሕዎ ኮይኑ ዶ? ላፋ ውሒድዎ ኮይኑ ዶ ክትብል እኒሀልኪ 16 ዓመታ ምስ እኺ። እተን ኮቦሮታት ናይ ገዛኹም ሕብእየን፣ ማንም ሰብ ከይወስደን ተጠንቀቒ። ዝወጣዕ ሓውኺ ሕጂ ኸኣ ባባ ባባ ክብል እዛ ቆልዓ ክቕድሙና እዮም። ሸቃ ድው ኣይኮነን፣ ሸቃ ጋንጉል እዩ። ኣንታ ትም በል ከኣ እስኻ ኩልኻ ዶ። ወይ ሓቅኻ እንዲኻ እሞ ታያ፣ እ? ኣብዛ ከብቲ ዓዳ ምስ ሓዋ ክኾነለይ መን እሞ ክበል? ውይ፣ ውይ፣ ውይ። ኣቲ ምስ ጥቋ ሕማም ገዛና ክመላለስ ዝቐነየ ጥራይ ከይከውን። ኣብ ናይ ርሻን ጓለይ ሰብ ሰኪሑ ስስጉ ባዕሎም ዘቑቖም በሊዖሞ ኢሎሙናሲ፣ ሕጂ ኸ ነዚ ቆርበት ሓሪድና ክንውዕል? እታ በጊዕሲ ወሲዶማ። በጊዕ ወሲዶማ? ዋ።